ሰላም ዝኸበርኩም ተኸታተልቲ ከመይ ፀኒሕኩም ኣብ ዝሓለፈ መደብና ሳልሳይ ምዕራፍ ዝረኣና ኮይና ንሕጂ ኸዓ ራብዓይ ምዕራፍ ይቕፅል። ምዕራፍ 4 ኣወንታውያን ሓሳባት ሕጊ ቁፅሪ 4 ኣእምሮኻ ግዛት ኣወንታውያን ሓሳባት ግበሮ። ህይወት ኩሉ ግዜ ፈተና እያ። ክትኣምኖ ብዘጸግም በዳሂት እያ። ናብ ውቅያኖስ ፀገም ክትድርበየካ ምክንያት እውን ኣይትደልየልካን። ኣብ ዕለታዊ ጉዕዞኻ ማዕልያ ዘይብሎም ሓርጉዝጎዝ ትፈጥረልካ። ሓደ ግዜ ኩሉ ነገር ኣንጻርካ ኮይኑ ዝቐርብ ብዕፅር ዝበለ መቐረት ህይወት ከተሰማቕረሉ ኣብ ዘይትኽእል ደረጃ ትበጽሕ። ንዝበዝሐ ሰብ እዚ ንቡር ናይ ዕለታዊ ተርእዮ እዩ። ኣብ ከምዚ ፈታኒ ኩነታት ተንጸባርቑ ኩነት ኣእምሮ ግን ካብ ሰብ ናብ ሰብ ይፈላለዩ። ገለገለ ኣዝዮም ህዱኣትን ርእሰ ምትእምማን ዘለዎም ክኾኑ ከለዉ ገለ ግን ርግኣቶም ዝተዘርገዩ። ነዚ ፍልልይ ንምፅባብ እምበር ብዛዕባ ኣወንታዊ ሓሳባት ምድህሳስ ዘድሊ። እቲ ተንጸባርቆ ባህርያት ውፅኢት ኣወንታዊ ሓሳብ እዩ። ኣሉታ እናሓሰብካ ክትሕጎስ ዝከኣል ኣይኮነን። ብርግጽ ሓደ ግዜ ኣወንታ ክትሓስብ ኣዝዩ ይኸብድ እዩ። ንኣእምሮና እንተለማሚድናዮ ግን ቀሊል እዩ። ዝኾነ ፍረ ውፅኢት ጥረ ነገርን ዝሓልፎ መስራሓትን እዩ። ሓጎስካ ውፅኢት ነሰላስሎ ሓሳብ እዩ። ኣወንታውያን ሓሳባት ኣወንታዊ ፍረ ይህቡ። ኣሉታውያን ሓሳባት ከም ሓዘን፣ ተስፋ ምቑራጽ፣ ሕፅረት ስምዒት ዕድላት፣ ናይ ውድቀት ስምዒት ውፅኢቶም ዘይሕጉስ ህይወት እዩ ዝኸውን። ብኣንጻሩ ኣወንታውያን ሓሳባት ትድህብ እንትኾንካ ዘጋጥሙኻ ፀገማት ብዘየገድስ ሕጉስ ኢኻ ትኸውን። ኣብ ህይወት ብዘይ ኣወንታውያን ሓሳባት ሕጉስ ክትከውን ዝከኣል ኣይኮነን። ሓደ ግዜ ኣወንታዊ ምሕሳብ ከቢድ ክመስል ይኽእል ይኸውን፣ መንገዲ ግን የብሉን ማለት ኣይኮነን። ኣእምሮኻ ኣወንታዊ ሓሳባት ከመንጩ እንተጀሚሩ መንፈስካ ብግዜያዊ ስዕረት ዘይዝረግ ርጉእ ዝኸውን። ወላ እውን ኣብ ተፈታኒ እዋን ትስፉ ምዃን ወሳኒ እዩ። ሕጉስ ህይወት ንኽህልወካ ቀዳምነት ኣወንታዊ ሓሳባት ኣሰላስል። እንታይ ኩነታት ሰባት የጓንፉኻ ኣይኮነን፣ ንስኻ ብኸመይ ትርእዮ ወሳኒ። ከም ሞት ወለዲ፣ ናይ ንግዲ ኽሳራ፣ ዘይተጸበኻዮ ሕማም፣ ባህርያዊ ዕደጋ ዓለቕለቕ፣ ኲናት ዝኣመሰሉ ፀገማት ንብዙሕ ሰብ የጋጥሙ እዮም። ኣብ ኣእምሮ ዝገድፎ ስምብራት ግን ካብ ሰብ ናብ ሰብ ይፈላለዩ። እዞም ኣጋጣሚታት ንኹሉ ሰብ ሓደ ተኾይኖም ስለምንታይ ዳ እሞ ኣብ ዝተፈላለዩ ሰባት ዝተፈላለየ ስምዒት ዝፈጥሩ? እዚ እምበኣር ኩነት ኣእምሮ ዝፈጥሮ ፍልልይ እዩ። ኩነት ኣእምሮ ክበሃል ከሎ ኣብ ሰብ፣ ኣብ ቦታ፣ ፍጻመ ነገራት ዘለና ትርጓመ እዩ ዝገልጽ። ብኸመይ ኣወንታውያን ሓሳባት ነሰላስል? ኣወንታውያን ሓሳባት ንኽህልውኻ ሕጉስ ህይወት ንኽትነብርን ኣብ ነብስኻ ዘለካ እምነት ወሳኒ እዩ። ልዕሊ ኩሉ ኣብ ነብስኻ እምነት ይሃልኻ። ሓያልን ቀጻልን እምነት ገዛ ነብስኻ ተለካ ድልዱል መሰረት ንኣወንታውያን ሓሳባትን ሕጉስ ህይወትን እዩ። ዋላ ብዙሓት ፈተንቲ ኩነታት ይግጠሙኻ፣ ኣብ ነብስኻ እምነት ተለካ እዚኣ ጥራይ ኣብ ህይወትካን ሓጎስካን ዓብ ለውጢ ከተምጻልካ እያ። ሰባት ኩነታት ምናልባት ክትሕዞም ዘይክእሉ ክመስሉኻ ይኽእሉ ይኾኑ። ካብ ነብስኻ ብርእሰ ምትእምማን እንተዝፅቢኻ ግን ናይ ግድን ክትረኽቦ ኢኻ። ልክዕ ከምቲ ንዓኻ ወኪሉ ካልእ ሰብ ምንቅስቓስ ኣካላት ዘይገብረልካ ኣብ ቦታኻ ኣትዩ ንሽግርካ ክቃለስ ዝኽእል እውን የለን። ኣሉ ተመሊስካ ካልኣይ ግዜ ክትሕጎስ ትኽእለሉ ዘይመስለካ። ጽውላናይ ከምዚኦም ዝኣመሰሉ ፈተንቲ ኩነታት ግን ማዕርኽ እንደዚ ክኸውን የብሉን። ኣወንታውያን ናይ ሓጎስ ሓሳባት ምስልሳል ጽቡቕ ማእዝን ክፈጥረልካ እዩ። እዚ ግን ኣብ ነብስኻ እምነት ተለካ ጥራይ እዩ። ንኣብነት ሓደ ነገር ምስራሕ መደብ ሓንፂፅካ ኣለኻ ንበል። ብዝሓንፀፅካዮ መደብ ከዓ ንጹር ተዓያሪ ክብጻሕ ዝኽእል ክውን ብግዜ ዝልካዕ እዩ። ኣብ መጀመርያ ነዚ መደብ ክትጅምሮ ኣዝዮም ብዙሓት ምኽንያታት ኣለውኻ። ከም መደብካ ኣብ ፈለማት ጽቡቕ ክኸደልካ ጀሚሩ፣ ድሕሪ ግዜ ግን ነገራት ይቀየሩ ከተቋርጾ ኸኣ ተሓስብ።
إتا مجمرة سلمنتاي كبتصح خمزخل تحاسو زنوركا دحراي كاون لعلي سلمنتاي كسرح خمزيكل مغنيت مدردار يخون إت مدب أبوتو تبتصحيو علتوان حساباتكا كبتصح خمزيكل جيرو مخا يوت نغتقصعكا يكونتن آلتوان كونتات تقربلكا أب كندو كتعريون زلكا كفال هيوتكا تزخاخركا منالبات بلزو منقدي آيتردأكا تخون يخون امبر نسو تراي نسخا ختلوطلو تخيل المنقدي حاغوس مرጫዩ ብዙሓት ሰባት ህይወቶም ተስፋ ዘይብሉ ውዱቕ ኮይኑ ስለዝስምዖም የማሩ ግን ናይ ብሓቂ ካልእ ሰብ ኣሎ ድዩ ሓላፍነት ሓጎስካ ዝስከም ዝኾነ ኣብ ህይወትካ ዘጋጥመካ ጽሑፍቶ ድዩ ክትውለድ ከለኻ ዘሕጉስ ክትከውን ዝመጻኻ ዶ ይመስለካ እዚኦም ሕቶታት እምበር ዘይምሕጓስካ እውን ምርጫ ምዃኑ ይምልሱ ብዘይድሌትካ ዝኾነ ሰብ ሓይሊ ወይ ኩነታት ዘይሕጉስ ክገብረካ ኣይክእልኒ ንስኻ ኣካያዲ ኣመሓዳሪ ኣዛዚ ፕሬዝዳንት ናይ ሓጎስካ ንግስነት ኢኻ ሕማቅ ኩነታት ሓደጋታት ሕማቅ ዕድል ምጥፍፋእ ክጸልውኻ ይኽእሉ እዮም እንታይ መልሰ ግብሪ ትህበሉ ግን ይዝውስኖ ኣብ ክንዲ ግዳይ ዘይምሕጓስ ትኸውን ብንቕሓት ሓጎስ ይኹን ምርጫኻ እዚ ማለት ንኹነታት ኣይትመርጾምን ኢኻ بخمي تريوم انتاي ملسا قبرن تهولون قنات كام رجايو نتا أمرو مسحب آلوتاوين حسابات كل جزي أوون بروي أو عرات بزيج درزرناي كتعموم زلكانت فت انت تقاديمكا أمرو خانا آلوتاوين حسابات عدل كهبيزي جمر ኣብ ህይወት ብንጥፈት ዘይምውሳእ ኣብ ዝሕጉስ ኻነ ጥፈት ዘይምንጣፍወይ ኣብ ዙርያኻ ትፈትፎም ሰባት ዘይምህላው ናብ ኣሉታዊ ሓሳባትን ጸቕጥን ይዘቃልዓካ ንኣእምሮኻ ዕማም ተዘይሂብካዮ ኣሉታዊ ሓሳባት ክወርኻ ክጅምሩ እዮም በኣንጻሩ ኣዋንታዊ ዕማም ምስ ትህቦ ንርጋት ኣእምሮኻ ኣሉታዊ ሓሳባት ክዝርክልካ ኣይክእሉን ሩጉን ሕጉስን ህይወት ንኽልወካ ብቐጻሊ ኣብ ትርጉምን ሓጎስን ዝህቡኻ ነጥብታት ክነጥፍ ኣለካ ብርግጽ ስድራኻን ስራሕኻን ብዙሕ ዕድላት ይፈጥሩልካ እዮም ብተወሳኺ ዓርከ መሓዙት ምርካብ ፎቶ መጽሓፍ ምንባብ ዕለታዊ መዝገብካ መጽሓፍ ገዛ ምጽራይ ናብ መካነ እንስሳ ምብጻሕ ጽቡቕ ስምዒት ይፈጥሩልካ እዮም ብሓጺሩ ንዓኻ ዝምስጠካ ነጥብታት ይዘድልየካ ንኣእምሮኻ ብዘይዕዮ ገዛ ግን ኣይትግደፎ እንተዘይኮይኑ ኣሉታውያን ሓሳባት ግዛኣቶም ክገብሩ እዮም ምክንያቱ ኣእምሮኻ ኣሉታዊ ይኹን ኣወንታ ሓሳባት ካብ ምስልሳል ኣይዓርፍን እዩ ንስኻ ከዓ ኣወንታ ሓሳብ ክሰላሰል ምርጫኻ ይኹን ካብ ሓደ ስራሕ ናብ ካልእ ክትናጠር ናይ ስራሕ ጉዙእ ምዃን ኣብ ንጡፍ ሚዛናዊ ስራሕ ኣለኻ ማለት ኣይኮነን بحاطيرو أمرخا بدي سرح بزح ساعات آيت قدفو قداي ألتاون حسابات كي تخون يقول كان ميزان أبز حالو سرح نتفتي قبرا وطن مدبات معنساس نعوت راي ديكونه ولو نحوس آقداسيو تسنبلات كم مرغتا نايشلومات معدال معالتي مرعى على تلدات موساخ مع عرقوزته أزجمي حقوسنايم إتا معلتا أيكونتن كن زيادات حقوسنا نابتا معلتن مبصح نقعزو مدبي زيادة طعم كابتا معلتن لعلي أقدم كاوتن موصع ترجم إعلامان ترايو يكونن زفترلكا نعم مزاي بتسفن ختم عرغا هي حقزكا أو كن الدنقرقر زبل بهاوري تنبر أقدم كعلامة نتسيركا مدوات كاخد سرع زبالة سيو أونتاوين نفس علال مالت كل جزء نجزا نفسنا إن علا علالي كل جزء أونتاوي نفس علال نحوس أقداسيو لك حيال جنن بروه مسأن نفس خات علالات تونكا حوس كايسسن نخات مسجنن كتعوسن أزيوم بزحات مغنياتات كنزلو خان نفس خات نجراي جبا نفس علال كل جزء أونتاوين نلومن كوخون علوم مغنياتو بزعوا مسأن تقونو فرحن زي وحس سمعتني يخوركا أو كده خمس خجبري ويكخون مبال كامزي جبرا لخو ويخون لخو كخون لخو
ኣብነታት ኣሉታውያንን ኣወንታውያንን ነፍሲ ዕላልን ኣብ መንጎኦም ዘሎ ፍልልይን ይስዕብ። ቅድሚ ሕጂ ብፍጹም ሰሪሐዮ ኣይፈልጥኒ ኣብ ክንዲ ምባል ሓድሽ ነገር ዝመሃረሉ ዕድል ረኺበ ምባል የድሊ። ሕልመይ ክብጻሕ ኣይክእልኒ ኣብ ክንዲ ምባል ሕልመይ ንምስማር እኹል ዓቕምለኒ ምባል የድሊ። ካልኦት ካብ ናተይ ዝበልጥ ሰሪሖም ኣብ ክንዲ ምባል ብፍሉይ ሰሪሐዮ ምባል የድሊ። ህይወተይ ትርጉም ኣልቦያ ኣብ ክንዲ ምባል ንሕብረተሰብ ኣዝዩ ኣገዳሲ ሰብ እየ ምባል የድሊ። ኩሉ ማዕጾ ተረጊጹ ኣብ ክንዲ ምባል ህይወት ማልያ ዘይብሎም ዕድላት ፈጢራትለይ ኣላ ምባል የድሊ። ደረት ዘይብሎም ጸገማት እዮም ዘለውኒ ኣብ ክንዲ ምባል ብዙሕ ጸገም ዘለኒ ኣይኮንኩ ምባል የድሊ። ከምዚ ጌጋ ተዘይገብር ከምዚ ምኾንኩ ኣብ ክንዲ ምባል ጌጋታተይ ዝበለጹ መምሃራነይ ምባል የድሊ። እንተሓሚመኸ ኣብ ክንዲ ምባል ዘተኣማምን ጥዕናይ ዘለኒ ምባል የድሊ። እዚ ፈተነ ዝስገር ኣይመስልን ኣብ ክንዲ ምባል ንፈታኒ እዋን ዘስግር ዓቕምለኒ ምባል የድሊ። እዚ ኩሉ ዓመታት ሓሊፉ ክሳብ ሕጂ ሸቶይ ኣይወቃዕኹን ኣብ ክንዲ ምባል ካብ መዓልቲ ናብ መዓልቲ ናብ ዕላማይ ይግስግስ ኣለኹ ምባል የድሊ። ከምዚ ተገይረ ሕጉስ ክኸውን ኣብ ክንዲ ምባል ሕጉስ እየ ዘለኹ ምባል የድሊ። ኣብዚ ንሰብ ዝበልዓሉ ግዜ ውሽጣዊ ርግኣትካ ክትዕቅብ ዝከኣል ኣይኮነን ኣብ ክንዲ ምባል ውሽጣዊ ርግኣተይ ውሑስ እዩ ምባል የድሊ። ጌጋታተይ ድሕሪት ኣትሪፎምን ካብ ምባል ካብ ጌጋታተይ ይመሃርን ነፍሲ ሕድገትን ይገብርን ምባል የድሊ። መንግስቲ፣ ቁጠባ፣ ቴክኖሎጂ ኩሎም ዓንቀፍቲ እዮም ካብ ምባል ሓላፍነት ህይወተይ ንዓይ ጥራይ ዝምልከት ምባል የድሊ። ዘይዕድለኛ ሰብ እየ ኣብ ክንዲ ምባል ተመስገን ስለ ኩሉ ህይወት ዝቐረበትለይ ምባል የድሊ። ኣወንታዊ ነፍሲ ዕላል ኣወንታዊ ሓሳባት ንኸተመንጩ ይሕግዘካ፣ ሓጎስካ ከዓ ብመንጽሪ ይድንፍዕ። ምናልባት ሃብቲ፣ ዓወት፣ ፍቑራት ስድራ ክህልውካ ይኽእሉ እዮም። ነፍሲ ዕላልካ ኣሉታት ኮይኑ ግን ሕጉስ ህይወት ክህልወካ ኣይክእልን እዩ። ሕጉስ ህይወት ንኽህልወካ ኩሉ ግዜ ንነብስኻ ኣወንታ ክትዕልል ኣለካ። ኩሉ ግዜ እውን ኣሉታዊ ሓሳባት ናብ ኣእምሮኻ ይኣትውዮም። ንስኻ ግን ብምግምጋም ከተማእዝዞም ምዃንካ ንነፍስኻ ክትነግራ የድሊ። እቶም መዓልታዊ ንነብስኻ ትነግራ ዘለኻ ዕላላት ኣብ ጽሑፍ ኣስፍሮም። ክትስእን ክትድቅስን ንነብስኻ ኣንብበላ። እንታይ ኣጋጢምካ ብዘይግዝ ኩሉ ግዜ ንነብስኻ ንገራ። ንብርሃን ኣቕልብ። ኩሉ ግዜ ኩሉ ዓይነታት ኣሎ። ጸሊም፣ ጻዕዳ፣ ብርሃን፣ ጸላም፣ ውዑይ፣ ዝሑል፣ ውድቀት፣ ዓወት፣ ሓጎስ፣ ሓዘን ነናይ ትርኢ ግን ንዓኻ ይዝምልከት። ኩሉ ግዜ ነታ ኣሉታ ጥራይ ትርኢ እንተኾንካ ክትሕጎስ ዝከኣል ኣይኮነን። እዚ ግን ናትካ ምርጫ እዩ። ብኣንጻሩ ኣብቲ ብርሃን ኣወንታ ኣንጸባራቒ ገጽ ህይወት ተድብእ እንተኾንካ ዓለም ካብ ምድሪ ሓጎስን ዕግበትን ክትከውን እያ። ተሰላስሎም ሓሳባት ክትሕጎስ ዲኻ ኣይክትሕጎስን ይውስኑ እዮም። ኣብቲ ኣወንታ ክትትኩር ኣለካ ማለት ኩሉ ግዜ ሓሳባትካ ኣወንታ ከለዎ ማለትካ ኣይኮነን። ዝከኣል እውን ኣይኮነን። ምክንያቱ ገለ ሓሳባት ክትቆጻጸሮም ብዘይትኽእል መስርሕ ስለ ዝሰላሰሉ። ሕጉስ ህይወት ንኽትነብር እንተደሊኻ እቶም ኣወንታ ሓሳባት ካብቶም ኣሉታውያን ሓሳባት ዝዛይዱ ክኾኑ ኣለዎም። እቲ ምርጫ እምበኣር ናትካ እዩ። ኣወንታውያን ሓሳባት ብዘሰላሰልካዮም መጠን ሓጎስካ ብመንጽሪ ይውሰን። ኣብ ግዜ ወራር ኣሉታውያን ሓሳባት ኣወንታውያን ሓሳባትካ ኣበራቢርካ ተኸላኸሎም። ኩሉ ግዜ ኣብ ኣወንታ ምትኳር ንኣወንታዊ ኩነታት ኣእምሮን ሓጎስን የዛይዱ እዩ። ኣሉታ ኩነታት ኣእምሮ ከለካ ክትሕጎስ ዝከኣል ኣይኮነን። ልዕሊ ኩሉ ኩነታት ኣእምሮኻ ኣገዳሲ እዩ። ኣብ ኩሉ ኩነታት ጽባቐ ክትርኢ ከተፈቲንካ ኣዝዮም ብዙሓት ደስ ዘብሉ ነገራት ክትረክብ ኢኻ። ብዝወሓደ ኣድህቦኻ ኣብ ኣሉታውያን ጎነታት ወቀሳ፣ ምረት፣ ምንቃፍ ኣብ ዝኾነሉ ኣዝኻ ሕጉስ ትኸውን። ብንቕዓት ኣድህቦኻ ካብ ኣሉታ ናብ ኣወንታ ምቕያር ኣዝዩ ሕጉስ ህይወት ከም ዝህልወካ ይገብር። ዝስማዓካ ምርኣይ። ሰባት ንስኻ ዘይትርእዮም ዝርዩ
ንኣብነት ክልተ ሰባት ንሓደ ነገር ወይ ኩነታት ይርእይዎሞ ነቲ ሓደ የብክዮ ነቲ ሓደ ግን ዝኾነ ሕማቕ ስምዒት ዘይፈጥረሉ እቲ ፍልልይ ኣብ ምርኣይ ዘይኮነ ኣብ ልብኻ ዝህሉ ስምዒት እዩ። ምክንያቱ ሓደ ነገር ንዝተፈላለዩ ሰባት ዝተፈለየ ኮይኑ ክረኣዮም ኣይክእልን እዩ። ንኣብነት ብጫ ሕብሪ ንሓደ ሰብ ብጫ ነቲ ካልኻ ቀይሕ ኮይኑ ክረኣዮ ኣይክእልን እዩ። ሓደ ልሙድ ኣባህላ ኣለዎ ንሱ ከዓ ነገራት በቲ ዝኾንዎ ዘይኮነ በቲ ዘለናዮን ንደልዮን ኢና ንሪኦም ዝብል እዩ። እዚ ማለት ብዓይንና ዘይኮነ ብልብና ኢና ንርኢ። ልብኻ ኣወንታ ነፀብራቕ እንተፈጢራ ህይወትካ ብኣወንታ ዝተመልአት ትኸውን። ዓርከ ምሕዝነት፣ ፍቕሪ፣ ምክብባር፣ ተገዳስነት፣ እምነት ኩሎም እዚኦም ስምዒት ኮይኖም ብልብና እምበር ብዓይንና ዝድህሰሱ ኣይኮኑን። ዓይንና ኣካላዊ ትሕዝቶ ናይ ሓደ ነገር እዩ ዝርኢ፣ ልብና ግን ስምዒታዊ ክፋል እዩ ዝድህስ። እዚ ማለት ስምዒት ብልቢ ጥራይ እዮም ዝድህሰሱ። ልቢ እምበር ናይ ምርኣይ ህዋስ ኮይና እቲ ፍልልይ ትፈጥሮ። ምክንያቱ ነገራት በቲ ዘለናዮ እምበር በቲ ዝኾንዎ ኣይኮናን ንሪኦም። ኩላትና ፈታኒ ኩነታት ይገጥመና እዩ። ኣብ ከምዚ እዋናት ንነብስና ክንሰግሮ ምዃንናን ተስፉ ግዝያት ይፅበየና ከም ዘሎን ክንነግራ ኣለና። ኣብዚ ምዕራፍ ኣገዳስነት ኣወንታዊ ሓሳባት ንሕጉስ ህይወት ርኢና። ኣብ ዝቐፅል ምዕራፍ ከዓ ፍጹምነት ኣተሓሳስባ ምስ ሕጉስ ህይወት ዘለዎ ብትእሳር ክንደስና።